ዓለምና ብኣፈላይት ዝተመልአት እያ። ሓደ ሃገራት ኩሎም ነገራት ኣማልዮም ክስንዎም ይኽእሉ እዮም ኢልካ ዘይትሓስቦም ነገራት ይስኑ። ሕድሕድና ኣብ ዓለም ሕፅረት ተጸራሪ ጾታ ዘለዎን ሃገራት ይህልዋ እየን ኢልና ሓሲብናን ገሚትናን ኣይንፈልጥን። ዓለምና ልዕሊ 8 ቢልዮን ህዝቢ ይነብረላ። እዚ ብፐርሰንት እንትግለጽ ድማ 50.4% ኣወዳት 49.6% ድማ ደቂ ኣንስትዮ እየን። ካብዚ እንርድኦ ነገር እንተሃሎም ተፈጥሮ ባዕላ ናይ ኣወዳትን ኣጓላትን ቁጽሪ ኣመዓራርያ ሓደ ወዲ ንሓንቲ ጓል እናገበረት ብተቐራራቢ ምቕማጥ ትኽእል ምዃና እዩ። እዚ ግን ኣብ ኩሉ ቦታ ይሰርሕ እዩ ማለት ኣይኮነን። ኣብ ዘይዓበያ ሃገራት ሓዳር ንምስራት ናይ ኢኮኖሚ ጸገም ምሕልኻል ክኾን ይኽእል። ኣብ ሓደ ሃፋትን ዓድታት ከዓ ኩሉ ነገር ኣማልዮም ብናይ ተጻራሪ ጾታ ሕፅረት ምኽንያት ናይ ሓዳር መሓዛ ምርከብ ፈተና ይኾኖም እዮም። ኣብ ናይ ሎም መዓልቲ መደብና ዝለዓለ ናይ ሓዳር መሓዛ ወይ እውን ናይ ተጻራሪ ጾታ ሕፅረት ዘለዎን ሃገራት ክነላልየኩም ኢና። ነዚ ትሕዝቶ ላይክ ኣብዚ ምድላው ሕቶ ርእቶ ዘለኩም ከዓ ኮመንት መጻሕፍን ንቻነልና ሳብስክራይብ ብምግባርን ሓቢርኩምና ጽንሑም። ዳሳስና ዝለዓለ ናይ ደቂ ኣንስትዮ ሕፅረት ካብ ዘለዋ ኣውሮፓዊት ደሴት ይጅምር። ኣብ ሰሜን ምዕራብ ኣውሮፓ ኣብ መንጎ ኖርዌይ፣ ኣይስላንድን ስኮትላንድን ትርከብን ናይታ ሃፍታም ኣውሮፓዊት ሃገር ዴንማርክ ኣካል ዝኾነትን ዓርሰ ምምሕዳር ደሴት ፋራኦ ኣብ ዓለምና ዝለዓለ ሕፅረት ደቂ ኣንስትዮ ካብ ዘለዎን ዓድታት ቀዳመይት እያ። ብኣወዳት ዝተመልአት ደሴት ፋራኦ ብምኽንያት ምውሓድ ኣጓላት መብዛሕትኦም ኣወዳት እታ ደሴት ሓዳር ኣልቦ እዮም። ሎሚ ግን ኣወዳት ፋራኦ ጸገሞም እናተፈትሐሎም ይመስል። ዕድመ ንኢንተርኔት ኣብ ዓዶም ዝሰኣንዎ ሓዳር ብኢንተርኔት ካብ መላእ ዓለም እናኣለሹ ዝረኽብዎን ፍቕረኛታት ደቂ ኣንስትዮ ናብ ዓደን ከይዶም ብምምርዓው መሓዛ ህይወቶም ምግባር ጀሚሮም እዮም። ናይ ፊሊፒንስን ታይላንድን ደቂ ኣንስትዮ ከዓ ፈላሞት ናይ ፋራኦ ተመረፅቲ እያ። ደቂ ኣንስትዮ ፊሊፒንስን ታይላንድን ብቐሊሉ ምርካበንን ናብ ፋራኦ ንምኻድ ፈቓደኛታት ምዃነንን ብደቂ ፋራኦ ተመረፅቲ ይገብረን። መብዛሕቶም ኣወዳት ነተን ደቂ ኣንስትዮ ዝረኽብዎን ኢንተርኔት ብምጥቃም ክኾን ከሎ ካብ ቀረባ ግዜ ንድሓር ድማ እዚ ተግባር ብዝለዓለ ደረጃ ወሲኹ እዩ። ደሴት ፋራኦ ሃፋትም ዝነብሩላ ኣብ ዓለምና ዝለዓለ ዝበሃል ልዕሊ $67,000 ፐር ካፒታ ዘለዋ ደሴት እንትኾን በዚ ህዝባ ግን 54,000 ጥራሕ እዩ። ናይ 18 ደሴታት እኽብካብ ዝኾነት ፋራኦ 1,400 ስኩዌር ኪሎሜትር ስፍሓት ዘለዋ ዋና ከተማኦም ቶርሻ ትበሃል። ውድብ ሕብራት ሃገራት ኣብ ቀረባ ብዘውፅኦ ሪፖርት መሰረት ናይታ ከተማ በዚ ህዝቢ 20,000 ይበጽሕ። ፋራኦ 100% ዝተምሃሩ ህዝቢ ዘለዋ ደሴት ክትኮን ከላ ስርዓተ ትምህርቲ ዴንማርክ ይኽተሉ። እታ ደሴት ፋራኦ ዩኒቨርሲቲ ዝበሃል ናይ ባዕላ ላዕለዋይ ትካል ትምህርቲ ዘለዋ ኮይኑ ነታ ደሴት ጥቕሚ ዝህቡ ናይ ዓሳ፣ ናይ ግብርና፣ ሳይንስን ኢደ ጥበብን ትኩረት ገይሮም ናይ ሞያ ስልጠና ዝህቡ ትካላት እውን ኣለዋ። ነበርቲ እታ ደሴት ዝለዓለ ጽሬት ዘለዎ ስርዓተ ጥዕና ተጠቀምቲ እዮም። እቲ ዝዓበየ ሆስፒታል ኣብ ርእሰ ከተማ ቶርሻ ዝርከብ ክኾን ከሎ ኣናእሽተይ ናይ ጥዕና ትካላት ድማ በብኸባቢኡ ይርከቡ። ሜላ ነባብሮኦም ምስ ዘለዎም መሰረተ ልምዓት ጥዕና ተወሲኹ ልክዕ ከም ካልኦት ስካንዲኔቭያን ሃገራት ነበርቲ እዚ ደሴት ዘለዎም ንውሓት ዕድመ ዝለዓለ እዮም። ደሴት ፋራኦ ምስ ካልኦት ናይ ኣውሮፓ ሃገራት እትራኸብ ብነፈርትን መራኽብን ክኾን ከሎ በብመዓልቱ በረራ ዝግበረሉ ካብ ዋና ከተማኣ ቁሩብ ርሕቕ ኢሉ ዝርከብ ቫጋር ኢንተርናሽናል ዝተባሃለ መዕርፎ ነፈርቲ ኣለዋ። ኣብ ውሽጢ እታ ደሴት ንምንቅስቓስ ቀዳማይ ምርጫ መኪና ክኾን ከሎ ሓደ ብመኪና ዘይብፅሑ ከባቢታት ከዓ ሄሊኮፕተርን ኣናእሽቱ ጀልባታትን ይጥቀሙ። ደሴት ፋራኦ ገበን ብበዝሒ ዘይፍጸማ ዝተማልአ ማሕበራዊ ኣገልግሎት ዘለዋ ኮይና ጸገማት ኣለዋ ተባሂሉ እውን እቲ ልዕሊ ኩሉን ቀንድን ምውሓድ ቁጽሪ ደቂ ኣንስትዮ እዩ። ብርግጽ ደሴት ፋራኦ ሕፅረት ደቂ ኣንስትዮ ዝገጠማ ብተፈጥሮኣዊ ምኽንያት ኣይኮነን። ተወለድቲ ናይታ ደሴት ዝኾና ደቂ ኣንስትዮ ኣብቲ ደሴት ንኽነብራ ድሌት ስለ ዘይብለን እምበር እተን ደቂ ኣንስትዮ ዓደን ደብረን ዝጥፍኣሉ ምስጢር ናይ ባዕለን ምኽንያት ኣለውን። 90% ነበርቲ ደሴት ፋራኦ ዓሳ እናሓዙ ናብ ደገ እናለኣኹ ዝመሓደሩ እዮም። ናይቶም ኣወዳት ዕዮ ዓሳ ምሓዝ ክኾን ከሎ እተን ደቂ ኣንስትዮ ከዓ ካብ ስራሕ ገዛ ወፃኢ ካሊእ ስራሕ ዝረኽባሉ ዕድል የለን። በዚ ምኽንያት መብዛሕትአን ደቂ ኣንስትዮ ትምህርተን ምስ ወድኣ ናብረአን ናብ እኒ ኮፐንሃገን ዝኣመሰላ ዓበይትን ካሊእ ህይወት ዘለዎን ከተማታት ምኻድ ስለ ዝደልያ ናብ ዋና ሃገረን ዴንማርክ የምርሓ። በዚ ምኽንያት ናይታ ደሴት ኣወዳት ተመርዕዮም
ቆልዑ ወሊዶምን ሓዳር ገይሮምን ሕልሞም ምስኻዕ ከቢድ ኮይኑዎም እዩ። ኣወዳት ፋራኦ ዝለዓለ ቤተሰባዊ ፍቕሪ ዘለዎም ኩሉ ህይወቶም ምስ ተፈጥሮን ባህልን ዝተኣሳሰረ ክኾን ከሎ ሙዚቃ ዳንስን ፌስቲቫልን ኣምሪሮም ይፈትዉ። ኣወዳት ፋራኦ ጥበበኛታት ባሕሪ እንትኾኑ ካብ ሰሜናዊ ኣትላንቲክ ውቅያኖስ ኣልሾም ዝረኽብዎም ዓሳታት ናብ 6 ክፍለ ዓለማት ኤክስፐርት ብምግባር ይፍለጡ። ግብርናን ቱሪዝምን ካሊእ ናይታ ደሴት ኢኮኖሚያዊ መሰረት እዮም። ፋራኦ ብግብርና ብፍላይ ብምርባሕ ኣባጊዕ ትፍለጥ። ቁፅሪ ኣባጊዕ ፋራኦ ካብ ጠቕላላ በዝሒ ህዝቢ ፋራኦ ከም ዝበዝሕ ይዝረብ። ናይ ፋራኦ ወዲ ተመርዕን ናብቲ ደሴት ዝመፃ ደቂ ኣንስትዮ ቅድሚ ምምፃን ክልተ ነገራት ክፈልጣ ኣለወን። እቲ ናይ መጀመርያ ደቂ ፋራኦ ተመርዕን ናብ ደሴት እንትንርሕን ዘለወን ብሕታዊ ናይ ስራሕ ኣማራፂ ናይ ገዛ ስራሕ ጥራሕ እዩ። ስራሕ ገዛ ብጣዕሚ ክቡር ንስድራኻ ዝኽፈል መስዋዕትነት እኳ እንተኾነ ብሕታዊ ኣማራፂ ምዃኑ ግን ብዙሓት ኣይፈትይዎን። ናይቲ ደሴት ደቂ ኣንስትዮ እውን ትውልዲ ዓደን ደብረን ዝኸዳሉ ምኽንያት እዚ እዩ። ብርግፅ ንትምህርቲ ኣብ ዝኸዳሉ ካልኦት ናይ ኣውሮፓ ሃገራት ዘሎ በዚሒ ምንቅስቓስ ምስ ረኣያ ናብታ ደሴት ክምለሳ ዘይደልያ ደቂ ኣንስትዮ ከም ዝበዝሕ ይዝንገር። እቲ ካልኣይ እተን ናይ ደገ ደቂ ኣንስትዮ ናብ ፋራኦ ቅድሚ ምምፃን ክፈልጡ ዝግበአን ወሳኒ ነገር ናይታ ደሴት ኩነታት ኣየር እዩ። ኣብ ደሴት ፋራኦ መብዛሕትኦም ኣዋርሕ ዝለዓለ ዛሕሊ ዘለዎም እንትኾኑ ሓደ ግዜ ትሕቲ 0-10 ይበፅሕ። እዚ ድማ እታ ደሴት ኣብ ልዕሊ እቲ ዘለዋ ዋሕዲ ህዝቢ ኣብ ተመሳሳሊ ኩነታት ኣየር ተቐሚጡ ንዘይፈልጥ ሰብ ሓያል ፈተና ይኾኑ። ብርግፅ ኣብቲ ደሴት ክሳብ 20 ዲግሪ ሴልሲየስ ዝምዝገበሉ ወቕቲ እኳ እንተሃሎ እዚ ግን ብጣዕሚ ንሓፂር ግዜ እዩ። ነበርቲ ደሴት ፋራኦ ብቐንዱ ናይ ባዕሎም ቋንቋ ዝኾነ ፋራኦኛ ዝዛረቡ እንትኾኑ እንግሊዝኛን ዳንሽን ብፍላይ ብመንእሰያት ይዝውተር። ስለዚ እንግሊዝኛ ንዝኽእል ሰብ ብቋንቋ ብዙሕ ኣይፅገምን እዩ። ሕዚ ድማ ኣብ ዓለምና ዝለዓለ ሕፅረት ደቂ ተባዕትዮ ዘለዎን ሃገራት ክነምራሕ ቀዳመይቲ ሩስያ እያ። ናይ ሩስያ ኣጓላት ዝተመስከረለን ሪ ዝበላ ቆናጁ እየን። እቲ ብጣዕሚ ዘሕዝን ግን ካብዘን ወይዘራዝር ልዕሊ 40% ንሓዳር ዝበቕዓ ደቂ ኣንስትዮ ክሳብ ሕዚ ናይ ፍቕሪ መሓዛ የብለንን። ናይዚ ምክንያት ከዓ ኣብ ሩስያ ዝለዓለ ናይ ወዳትን ጓላትን ዘይምምጥጣን ስለ ዘሎ እዩ። በዚ ህዝቢ ሩስያ 143 ሚልዮን ክኾን ከሎ ካብዚ ኣወዳት 66 ሚልዮን ጓላት ከዓ 77 ሚልዮን እዮም። እዚ ማለት ቁፅሪ ደቂ ኣንስትዮ ካብ ደቂ ተባዕትዮ ብ11 ሚልዮን ይበዝሕ ማለት እዩ። እዚ ዘይምምጥጣን እዚ ብተፈጥሮ ዝመፃ ኣይኮነን። ደቂ ኣንስትዮ ሩስያ ካብቶም ደቂ ተባዕትዮ ምብላፅ ዝጀምራ ካብ ካልኣይ ኩናት ዓለም ጀሚሩ እዩ። ነዛ ናይ ሎሚ ሩስያ እትሓውስ ናይቲ ግዜ ሶቪየት ሕብረት ብምክንያት ካልኣይ ኩናት ዓለም 26.6 ሚልዮን ዜጋታታ ዝፀኣነት ኮይና ካብዚ እቶም 20 ሚልዮን ኣወዳት እንትኾኑ እተን 6.6 ሚልዮን ከዓ ደቂ ኣንስትዮ እየን። ኣብዚ ግዜ ኣብ ሩስያ ዝረአ ዘሎ ሕፅረት ኣወዳት ብምክንያት ካልኣይ ኩናት ዓለም ዝተፈጠረ እዩ እኳ ተዘይተባሃለ ናይቲ ኩናት ፅዕንቶ ግን ብቐሊሉ ዝረአ ኣይኮነን። እቲ ዝገርም ደቂ ተባዕትዮ ሩስያ ካብ መዘንኦም ደቂ ኣንስትዮ ብ11 ዓመት ቀዲሞም ዝሞቱ ምዃኖም እዩ። ናይ ሩስያውያን ደቂ ተባዕትዮ ጫፍ ዕድመ 64 ክኾን ከሎ ናይ ደቂ ኣንስትዮ ግን 75 ዓመት እዩ። ናይዚ ቀንዲ ምክንያት ከዓ መብዛሕትኦም ደቂ ተባዕትዮ ሩስያ ዝሕመይዎ ካብ ዓቐን ዝሓለፈ ናይ ኣልኮልን መደንዘዝን ሓሻትን ከም ዝኾነ እዩ ዝዝረብ። ደቂ ኣንስትዮ ሩስያ ዕድል እንተራኺበን ካብ ደቂ ሃገረን ደቂ ካሊእ ዓዲ ከምርዓ ይመርፃ። መካትዕ እኳ እንተኾነ ደቂ ኣንስትዮ ራሽያ ነቶም ደቂ ዓደን ኣወዳት ሩስያ ንደቂ ኣንስትዮ ክብሪ የብሎምን ሓላፍነት ስድራ ኣይስምዖምን እናበላ እየን ዝፀልኦም። ደቂ ኣንስትዮ ሩስያ ኣወዳትና ቁፅሮም ጥራሕ ዘይኮነስ እምነቶም እውን ውሕድ እዩ ይብሎም። ኣወዳት ሩስያ ሰበይቶም ንእሽተን ዝኣረገት መሲላ እንትትስሚዓቶም ንዓኣ ፈቲሖም ካሊእ ጎርዞ እዮም ዝምርዐው ይበሃል። በዚ ምክንያት ይመስል ሩስያ ኣብ ዓለምና ዝለዓለ ፍትሕ ካብ ዘተኣናግዳ ሃገራት ሓንቲ እያ። ዜጋታት ማእኸላይ ምብራቕ እዚ ፀገም ደቂ ኣንስትዮ ሩስያ ዝረድኦም ይመስሉ። ብፍላይ ቱርካውያንን ኣዕራብን መብዛሕትአን ምጫት ጎራዙ ሩስያ እናተመርዓው ናብ ዓዲ ዓዶም ይወስድወን። ብርግፅ ኣወዳት ሩስያ እቲ ዝበፅሖም ፀገማ ኣይቕበሉን። ደቂ ኣንስትዮ ኣሕዋትና ንኣዕራብ ዝምርዐያ ካባና ፍቕሪ ሲእንን ዘይኮናሲ ንገንዘብ ደልየን እየን ኢሎም ይካትዑ። እዚ ማሕበራዊ ህይወት እዩ። ስለዝኾነ ኩሉ ነንባዕሉ ትኽክል እዩ ኢልና
ናብ ካሊእ ዓዲ ንሕለፍ። ካልኣይ ኩናት ዓለም ክንደየናይ ንሶቪየት ሕብረት ከም ዝጎድኣ ንርዳእ። ኣብ ዓለምና ብሕፅረት ኣወዳት ቀዳሞት ዝኾነ ሃገራት ናይ ሶቪየት ሕብረት ኣካል ዝነበራ ምዃነን እንትንዝክር እዩ። ብመሰረት ወርልድ ፖፑሌሽን ሪቪው ዘውፅኦ ሓበሬታ ኣብ ዓለምና ዝለዓለ ሕፅረት ኣወዳት ካብ ዘለዎን ሃገራት ቤላሩስ፣ ዩክሬን፣ ላትቪያን ሊቱዋንያን ተጠቀስቲ እየን። መንበሪት 9.2 ሚልዮን ህዝቢ ዝኾነት ቤላሩስ ምስ ሃገራት ሩስያ፣ ዩክሬን፣ ፖላንድን ላትቪያን ሊቱዋንያን እትዳበው ምብራቕ ኣውሮፓዊት ሃገር እያ። ዓሌት ቤላሩሳውያን ናይ ምብራቕ ስላቪክስ ከም ምዃኑ መጠን ከም ጎረቤቶም ሩስያውያንን ካልኦት ጎረባብቶምን ደቂ ኣንስቲኦም ብመልክዐን ይፍለጣ። ርእሰ ከተማ ቤላሩስ ሚንስክ ካልኣይ ኩናት ዓለም ሓዊስካ ብኩናትን ናይ ተፈጥሮ ሓደጋን 8 ግዜ ሙሉእ ብሙሉእ ብዝበሃል ደረጃ ዓንየን ተሃኒፃን እያ። ደጋጊማ ተዓንን ደጋጊማ ተሃነፅን ሚንስክ ብዙይ ምክንያት ዘለኣለማዊት ከተማ ዝብል ሳጓ ወፂዋ እዩ። ቤላሩስ ብሕክምና ቱሪዝምን ብዝለዓለ ብቕዓት ብዝሰልጥኑ ሰብ ሞያን ትፍለጥ። ዋላ እኳ 54% ቤላሩሳውያን ደቂ ኣንስትዮ 46% ከዓ ደቂ ተባዕትዮ እንተኾና ሽኮሪናታት ቤላሩሳውያን ቁፅርና ብዙሓት ኢና ኢለን ምስ ለግነኡ ወዲ ናብ ፍቕሪ ዝኣትዋ ኣይኮነን። ባህልን ዝፈትዋ ንስድራቤታዊ ህይወት ዓብይ ቦታ ዝህባ ጥንቁቓትን ኣለሽቲ ሓቀኛ ፍቕረን እየን። ዝተምሃራን ህርኩታት ሰራሕተኛታትን ዝኾና ደቂ ኣንስትዮ ቤላሩስ ሓንሳብ ናይ ሓዳር መሓዛ ዝኾነን ወዲ እንተረኺበን ግን ሙሉእ ልበን ሂበን ልዕሊ ኩሉ ስድረአን ዘቐድማ ሃገር ንምዕባይ ንድሕሪት ዘይብላ ሓቀኛ ኣፍቀርቲ እየን። ብምኽንያት ምቅርራብ ባህልን ቋንቋን መብዛሕትአን ደቂ ኣንስትዮ ቤላሩስ ምስ ሩስያውያን፣ ዩክሬናውያንን ፖላንዳውያንን ሓደ ግዜ ድማ ምስ ዜጋታት ምዕራብ ኣውሮፓን ኣሜሪካን ብበዝሒ ይምርዓዋ። ናይ ሎሚ ዑደትና እውን ኣብዚ ይውዳእ። ሓቢርኩምና ስለ ዘጸናሕኩም ነመስግን። ይቐኒለይ።